ድንግል ማርያም ዘፍቀረ ልቢ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሓደ እዋን ካብ ወገን መንግስትታት ሮም ዝኾነ መልክዑ ኣዝዩ ጽቡቕ ዘካርያስ ዝተባሃለ ሓደ ጎበዝ ነበረ። ካብ ዕለታት ሓደ መዓልቲ እዚ ዘካርያስ ዝተባሃለ መንእሰይ ጸሎት ክገብር ኢሉ ናብ ቤተ ክርስቲያን ኣብ ዝኣተወሉ ግዜ ኣብ ቅድሚኡ ስእሊ ኣድህኖ ናይ እግዝእትነ ማርያም ቅድስት ድንግል ማርያም ወላዲት ኣምላኽ ይረክብ እሞ ካብ ጽባቐ ዝተለዓለ ልቡ ብፍላጽ ፍቕራ ስለዝተነደፈ ኣዝዩ ተመሰጠ። ካብ ፍቕራ ዝተለዓለ ድማ ነዚኣስ እንታይ ዝኣምሰለ ህያብ ኮን ከምፀላ እየ ኢሉ ብሓሳብ ተጨነቐ። ኮይኑ ድማ ወቅቱ መሬት ብዕንበባታትን ዝተሸለሙ ወቅቲ ስለዝነበረ ንጉሆ እናወፈረ 50 ጽጌረዳታት ቀንጢው ብውሕልሉ ኣገባቡ ጠሊፉ ከም ኣኽሊል ወይ ድማ ዘውዲ ሰሪሑ ኣብ ርእሳ ይደፍአላ እሞቲ ብፍቕራ ዝተነደፈ ልቡ ብደስታ ያቕለቅልቕ ነበረ። ብፁዕ ዘካርያስ ወትሮ ከምዚ ገይሩ ንመብርሃን ድንግል ማርያም ደስ ከብላ እናተጓየየ እንከሎ ድማ እቲ ናይቶም ዘምፀላ ዝነበረ ዓይንቲ ዝማርኹ ጽጌረዳታት ወቅቲ ሓሊፉ እሞ ተወድአ። ብፁዕ ዘካርያስ ድማ እቶም ወትሩ ከም ኣመሃ ዘቕርበላ ዝነበረ 50 ጽጌረዳታት ክረክበላ ስለዘይኸኣለ ኣዝዩ ሓዘነ። ጥራሕ ኢዱ ብዘይ ህያብ ንከይኸይድ ምህላው እናጉህዮ ድማ ናብ ቤተ ክርስቲያን ይኸይድ። ኣብ ቅድሚ እታ ስእሊ ናይ እግዝእትነ ማርያም ደው ብምባል ኦ ፍቱተይ እመቤተይ ወርሓት ጽጌረዳታት ከም ዝሓለፈን ንስኽትፈልጡ ኢኺ ግዳ ኣነ ድማ ኣብ ክንዲ እተን ከም ህያብ ዘቕርበን ዝነበርኩ 50 ጽጌረዳታት 50 ግዜ ደስ ይበልኪ እናበልኹ ክሰግደልክስ ሰላም ክብለክን እየበላ በቃላት መጽውዓ ከም ቃሉ ድማ 50 ግዜ ኦ ፍቅርተይ እመቤተይ እግዚአብሔር ምሳኺ እሞ ደስ ይበልኪ እናበለ ክሰግደላ ከመስግነላን ጀመረ። ከምዚ ኢሉ ብምስጋና እናነበረን ከሎ ከዓ መገሻ ጋጢምዎ ናብ ሓደ ዓዲ እናኸደ መሬት መሰዮ። ኣብቲ ዘፍርሕ ቦታ ድማ ሸፋቱ ተኣኪቦም ስለዝረአ ኣዝዩ ሰንበደ። ከምዚ ኢሉን ከሎ እተን ናይ ወትሮ ህያብ ንእመቤታችን ቅድስት ድንግል ማርያም ከም ዘቕርበላ ዘከረ እሞ ኣብቲ መንገዲ ናብቲ ዱር ገለል ኢሉ ከምቲ ኩሉ ግዜ ዝገብሮ ናብ መብራቕ ገጹ ምቃም ጸሎቱ ጀመረ። እቶም ሸፋቲ ግን ዘይከም ሓሳቡ ቀዲሞም ሪኦሞ ነበሩ እሞ ከይሰምዖም ኣድህሎም ንክሕልዎም ብሰላሕታ ኣስያፎም መሊሖም ቀልጢፎም ኣርከብዎ። ግዳ ዘይከም ተጸበዮ ልዕሊ ኣእምሮ ዝኾነ ክስተት ኣጋጠሞሞ እንሆ ብፁዕ ዘካርያስ እናሰገደ ሰላም ክብላ ስማ ክጽውዕ ንጸሎት ኣብ ዝተዳለወሉ ግዜ መብርሃን ቅድስተ ቅዱሳን ድንግል ማርያም ድማ ኣብ ሰማይ እዞም ሸፋቱ እናረአይዋ ብዓብዪ ክብሪ ወረደት። ምስኣ ድማ ብዙሓት ጻድቃናት ደናግል ነበራ። መብርሃን ድማ ኣብቲ ዝተዳለወላ ምዕሩግ ዙፋኑ ተቐመጠት። እንሆ ኣብ ሓንቲ ሰላምታን ስግደትን ድማ ካብ ኣፍ ዘካርያስ ሓንቲ ጽጌረዳ ትወፅእ እሞ ቅድስተ ቅዱሳን ድንግል ማርያም ድማ በብሓንቲ ተቐቢላ ኣብ ሕቁፋ ተቕምጠን ነበረት። ከምዚ ገይራ ድማ ካብ ኣፍ ዘካርያስ 50 ጽጌረዳ ተቐበለት። ጸሎቱ ምስ ወደአ ድማ ኢዱ ኣብ ርእሳ ኣንበራ ባረኸቶ። ምስተን ደናግል ድማ ነተን ካብ ኣፍ ዘካርያስ ዝተረኸባ 50 ጽጌረዳታት ሓቆፋ ብዓብዪ ክብሪ ናብ ሰማያት ዓረገት። ነዚ ዝረአዩ ሸፋቱ ኣይስያፋቶም ናሰገቡ መሊሶም ብትሕትናን ብፍርሃትን ናብኡ ቀረቡ። ከመይ ዓይነት ጻድቕ ሰቢኻ ንስኻ ሰናይ ግብረኻስ እንታይ እዩ በጀኻ ንገረና በልዎ። ከምቲ ንሶም ድንግል ማርያም ዝረአይዋ ዝረአያ እናመሰሎም ብፁዕ ዘካርያስ ድማ ኣነሲ ሓጢእ ሰብየ ምንም ዝገበርኽዎ ጽድቂ እውን የብለይን ግና እግዝእትነ ማርያም ኣዝየ ስለ ዘፍቅራ
50 جزيه او فقرتي مبيتي اغزابير مساخي مو دس يبلكي الى الناس غدخو يمسغنايه بلوم نساتهم دما اتي عينهم زرايو كله صلاتو زتقبلتلو مسكرو كله زرايو دما نغرو بدحر زي دما سيافاتهم دربيوم شفتنتهم حديقهم بنسها تحاصيبهم ندنجل مريم ملا زمنهم إنا مسجنلو كنبرو بحوار تماصابعو نتي بصو من سي زكرياس دما بسلام نكخي دفن هو سلامتا تلواويت دما نابتي مصبعو نكفصملو زهاقنو بوتا اغلسو صلاتان بركتان قدسنا غزيتنا مريم ولاديت املاح مسكلاتنا ذكرستيان يخون فقرا دما قبل كلاتنا حد حدنا قبل لبنا تنبرنا ولاديت املاح كله فوق تحلونا كم من كرا كاب شجر كاب حزن كاب ጭንቀት كاب رهاب كاب طميت توصلنا ان كله حزن بጭንቀት او رهاب طميت او حزن جلو دما كلهم ولاديت املاح بمالادنتا بترادنتا نخلهم تبصحلنا نخلهم تخاتتلي ما يغني لي كرات حواتي نصبوا تخونوا قصلنا لكم صحفيكم دي صباكم تخوين غازي صبا يخوني تتقد فينا لكم تصحفوا ليكم